ሰላም ሰላም ከመይለኹም ዝተወርዱ ተመልከትና ሎማዓንቲ ሰነ 21 ዝምልከት ኣብ ጥዋፍ ሚድያ ምስ ጀጋኑ ኣንስቲ ናፃነት ክንገብር ኢና ሓቢርኩምና ያው ሽመይ ተጋድላይ ሃይለ ተክለብርሃን ይበሃል። ሽመይ ተጋዳላይ ፀጋት ከመይ ይበሃል? ሽመይ ተጋድላይ ሃፍቶም ገረማርያም ይበሃል። ሽመይ ተጋዳላይ ሃፍቶም ነጋሲ ይበሃል። ሽመይ ተጋዳላይ ስልጣን ንጉሴ ይበሃል። ያው ሰነ 21 ማለት ናይ ጥራሕ ዘይኮነ ንህዝቢ ትግራይ ካብቲ ዝነበረ ባርነት ካብቲ ዝነበረ መጭቆንቲ ካብ ዝነበረ ግፍዕታት ሓራ ዝወፃናላ መዓልቲ ማለት እዩ። ብክፋል ዋላ እንተኾነ እስካብ ሕዚ መሬትና ዘይተመለሰሉ ቦታታት እንተሃለወ ብዝተወሰነ መልክዑ ናይ ትግራይ ግን ሓራ ዝወፀናሉ መዓልቲ እዩ። ካሊእ ሰነ 21 ብህዝብና ትሪኦ ተለካ ዳርጋ ፈጣርስ ካልኣይ ናብ መሬት ዝመፀሉ መዓልቲ ገይሩ ይሓስብዎ ነይሩ ህዝብና ማለት እዩ። ብዙሕ ተዘክሮታት ነይሮም ኣነ ዘይርስዖም ማለት እዩ። ኩሉ ሓደ መዓልቲ ኣነ ኣጋጣሚ ኮይኑ ሰነ 21 ያው መቐለ እናውዕልና ዘይወፃኹ ማለት እዩ። ሓደ ዓይነት ቲሸርት ጌርና ኣዕርክትና እኒአው መዓት ኣዕርክትናስ ናብ በረኻስ ቅርሺ ዋፂና ገለገልታት ንክንልእኽ ናብ ምድላው ነርና። ሽዑ ሓደ ዓይነት ቲሸርት ጌርና ካርታ ትግራይ ሓንቲ ዓይነት ዘለዋ ሎሚ እቲ ግዜ ልብል ጌርናስ ሒዞምና ኣብ 05 ከባቢ ቅርሺ ንኣከብና ማለት እዩ። ካብኡ እንታይ ማለት እዩ እዚ ትግራይ ሃገር ክትገብሩ ዲኹም ትቃለሱ ኣለዉ ገለ ኢሎም ኣብኡ ቅጥቅጥ እዮም ኣብሎምና ኣና ማለት እዩ። ሓደ ዘይርስዖ ማለት እዩ። ሽዑ ንምሸት ምስ ኣተው ብፅባሒት እውን ናይ ደም ምትሕጋዝ ኣብ ሮማናት ገለ ኣካይድና ነርና ማለት እዩ። እና ብዙሕ ተጓንፎታት ኣለዎ ኣብ ሰነ 21 ሰነ 21 ማለት ብሓፈሻ ዋላ ብክፋል ትግራይ ይኹን ካብቲ ዝነበረ ፀላእስ ሓራ ዝወፀትሉ ከም ትግራይ ማለት እዩ። ኣነ ከመይ ኢለ ይገልፃ ማለት ሰነ 21 ፍልይቲ መዓልቲ እያ። ኣብቲ ሽዑ ነበረ ብጣዕሚ ደስ በሃሊ ኣቀባብላ ሕብረተሰብ ይኹን ኩሉ ነገር ብጣዕሚ ደስ በሃሊ እዩ ነይሩና። እንድዒ በቃ ናይስ ፍልይቲ መዓልቲ እያ እዛ መዓልቲ እሳ። ሰነ 21 ንዓይ እንታይ እሞ ይኽለኪ ካብተን ንዓይ ብሉፃት መዓልትታት ወይ ከዓ ካብተን ናይ ተሓጓሰይ ምንጭታት መዓልትታት ሓንቲ እያ ኢለ ክገልፃ ዝኽእል። ምክንያቱም ካብ ፀልማት ናብ ብርሃን ዘሰጋገረትኒ ወይ ከዓ ከም ህዝቢ ትግራይ እውን ዘሰጋገረትና ብልፅቲ መዓልቲ ወይ ከዓ ክብርቲ መዓልቲ ገይረ እየ ዝገልፃ ሰነ 21 ሰነ 21 ኣነ ዘስታውሶ ብጣዕሚ ዓብዪ ሓጎስ ዝረኸብናሉ መዓልቲ እዩ። ፀላኢና ካብ ቦታና ገሲስናሉ ዝወፃና መዓልቲ እዩ። ብጣዕሚ ፍሉይ ዝኾነ ታሕጓስ እያ ትስምዐኒ ሰነ 21 ሰነ 21 ማለት ንምግላፅ ከቢድ እዩ ማለት ብቃላት ንክትገልፆ ክከብድ ይኽእል እዩ። ሰነ 21 ማለት ህዝቢ ትግራይ ዳግም ዝተወለደሉ ማለት ዳግም ዝተወለደሉ ጌረ ኣነ ዝሓስብ ስለምንታይ ስትልክኒ ኦልሬዲ 360 ዲግሪ ተኸቢቡ ካብ ምድሪ ክፀንት ኣለዎ ተባሂሉ ዝተኣወጀሉ ፍጡር እዩ እዚ ህዝቢ ትግራይ እዚ። ስለዚ ዝተፈላለዩ ሃገራት ተዓዲመን ኢትዮጵያ ምስተን ዘለዋ ኮይና ከምኡ እውን ምስ ኣሎ ዝበሃል ቴክኖሎጂ ተዓጢቖም ክድብድብዎ ከለው እዚ ህዝቢ እዚ ግን ኣብ ውሽጢ ሓፂር ግዜ ምስቲ ፍሉይ ቅያ ዝወነነ ናይ ዘመን እዚ ብሉፅ ወለዶን ኮይኑ ማለት እዩ ኣብ ውሽጢ 8 ወርሒ ፍሉይ ዝኾነ ቅያ ጅግንነትን ኣመስኪሩ እሱ ጥራሕ ዘይኮነስ ኣብ ዓለምሲ ሽሙ ትግራዋይ ዝበሃል ፍጡርስ ኣብ ዓለም ማንም ሕድሕድ ገዛኣት እዩ ማንም ትግራዋይ ዝበሃል ፍጡር ወይ ከዓ ብሄር ከም ዘሎሲ ኣብ ዓለም እቶም ጀጋኑ ዲያስፖራ ምስተናይና ቃልሲ ኮይኖም ልዑል ዝኾነ ስብናስ ኣብ ዝኾነ ደረጃ በፂሖም እዩ። ስለዚ ንሕና ካልኣይና ተፈጢርና ህዝቢ ትግራይ ካልኣይ ተፈጠረሉ እዩ። እታ መዓልቲ እሳ ንምግላፅ ብጣዕሚ ከቢድ ነጊረክ እየ ቃላት ኣይውክላን ብዙሕ መስዋእቲ ዝተኸፈለሉ እዩ። ዝተፈላለዩ ስምዒት ዘለዎ ክሳብ ነቲ ስምዒት ነቲ 21 ዝነበረ ስምዒት ንምግላፅ ኳስ መስዋእቲ ዝኸፈሉ ሰባት ኣለዉ። ብታሓጓስ ተሓጒሶምሲ ዝሞቱ ሰባት ኣለዉ ይፈልጥ እየ ተረዲእኪ። ስለዚ 21 ንስያስ በቃ ናይ ህዝቢ ትግራይስ ካልኣይ ዝተወለደላ ወይ ከዓ ዝተፈጠረላ ኢለ እየ ዝሓስባ። ናይ ህዝቢ ኣቀባብላ ዳርጋ ከምዚ በቃ ፈጣሪ ዝረአዮ ይመስልዎ በቃ ቲዲኤፍ ማለት ወይ ተጋድላይ ማለት ከምዚ ፈጣሪ ዝረአዮ እዩ ዝመስል በቃ ነዚ ትሪኦ ተለካ ናይ ህዝቢ ኣቀባብላ ይኹን ተጋድላይ ተሓልፍ ተሎ ከምዚ ሪኢኻዮ ዘይትፈልጥ ወዲ ፈጣሪስ ብኣምሳሉ ብእንቲና ወደ ንኣምኖ ከምኡ ኢሉ መስል ነይሩ ኣብቲ 8 ወርሒ ኣብቲ በረኻ ዝነበሮ ተቐባልነት
TDF ሓሊፉ ወይ ተጋድላይ ሓሊፉ ትበሃል ተሎ ከምዚ ተኣምር ዝተፈጠረ ኮይኑ እዩ ዝሓስቦ ነይሩ ሕዚ ናብ ትግራይ ናብ መቐለ ተኣቱ ተሎ ናብ ካልእ ከተማታት ትግራይ ተኣቱ ተሎ ከምዚ በቃ ፈጣሪስ ናብ መሬት ዝወረደ ከምኡ ዓይነት ኣተሓሳስባ እዩ ነይሩ እቲ ህዝቢ ገሊኡ ወኪ ገሊኡ መፅኡ ይሓቕፈካ ገሊኡ ኣብ እንዳ መስተ ተኣቲኻ ኮፍ ኢሉ ይብለካ በቃ ምንም በቃ ብምንም መለክዕስ ብጣዕሚ በቃ ፍሉይ ዝኾነ ኣቀባብላ እዩ ነይርዎ ንባዕሉ ሽዑ ክተልካ ዝኾነ በቃ ተኸፊሉ ኣዕርኽተይ ነይሮም እዚ ምስኦም ትኸድ በቃ ተኸፊሉ ሓደ ቅርሺ ሓደ ግዛዕ በቃ ጭንቕ ይብለካ ኧረ በቃ ይግዛዕ ትብል ኢልካ በቃ ዝኾነ በዕለይ በኸፍል ገለ ትብል ሓደ መፂኡ ናብ ገዛይ በኸፍለካ ተሓዘ መፂኡ መኪና ደኽማለእካ ሓደ ብሞተር በቃ ስኡ ነበረ ክብሪ ክነግረካ ኣይክእልን በቃ እናስ ዳርጋ ፈጣሪስ ናብ መሬት ዝወረደ ዓይነት ኣተሓሳስባ እዩ ሒዙ ነይረ ህዝብና ክብል ይደሊ ኣብዚ ክሽዕ ነበረ ተሓጓስ ክሽዕ ነበረ ናይ ኩሉ ናይ ፀባ ናይ እንትን ነበረ ኩሉ ሕብረተሰብ ተሓጉስ ክሪኦ ከለ ሓጉስ ክንሪኦ ከለና ብጣዕሚ ደስ ዝብል እንትን እዩ ነይሩ ዘላ ክሽዕ ፍሉይ ነገር እዩ ነይሩ በቃ ክድገም ዘይክእል እንድዕ በቃ ክገልፅ ይኽእልኒ ብጣዕሚ ዝገርም ኣቀባብላ እዩ ነይሩ ንምንታይ ተልክኒ ማለት ምንባርካ እስካብ ዘፅለአካ ናይ ፀላኢ ጭካነ ወይ ከዓ ጨፍጫፍ ስለዝነበረ ኣብ ልዕሊ ህዝቢ ትግራይ ብዝተፈላለየ መገዲ እውን ዝተወደበ ወይ ከዓ ጠፊኦም እዮም ተበቲኖም እዮም ብሚድያታት እውን ተዓፅኒ ናይ ሚድያታት ትግራይ ህዝቢ ትግራይን እቲ ሰራዊት ትግራይን እውን ኣይራኸብን ነይሩ ኣብ ዝተፈላለዩ ቦታታት ቁንጭ ቁንጭ ኮይኖም ይንቀሳቐሱ ስለ ዝነበሩ እቲ ሰራዊት ትግራይ ናይ ፀላኢ ፕሮፓጋንዳ እውን ዝዓብልሎ ግዜ እውን ስለዝነበረ ማለት ፀሓዩ ዝበረቐሉ መሲልዎ እዩ ተሰሚዕዎ እቲ ዝነበረ ድባብ ካብ ቆልዓ እስካብ ዓብይ በተለይ ህፃውንቲ ዘርእይዎ ዝነበሩ ተሓጓስ ዘርእይዎ ዝነበሩ በቃ ኣብ ገፆም ዝነበረ ብርሃን ኣዴታት ክዕልላ ተለዋ ኣቦታት እውን ሓጎሶም ገልፁ ተለዉ ህፃውንቲ ካብ ገዛ ምውፃእ ሓሪምዎም ናይ ዝተፈላለዩ ናይ ፀላኢ መኪና ብዝረኣዩ ቁፅሪ ዝድንግፁ ዝነበሩ እቲ ናቶም እቲ ናትና ዝብልዎ ሰራዊት ናብ ከተማታት ወይ ከዓ ናብ ትግራይ ሙሉእ ክቆፃፀራ ተሎ ዝነበረ ስምዒት ንምግላፅ ማለት ብክያትን ሰሓቅን በቃ ምስምዕማዕ ዝኣበየና እዩ ነርና ብጣዕሚ ካብ መጠን ላዕሊ ዝነበረ ኣቀባብላ እንታይ ኣይደኖ ከስታውሶ ተለኹስ ንባዕለይስ እስካብ ሕዚ እዩ ተሓጓሰይ ወሰን ዘይብሉና ብጣዕሚ እዩ ዝሕጎስ እቲ መዓልቲ እሱ ፍሉይ ነይሩ ካብ ሚድያ እስካብ ካልኦት ሚድያታት ምዝጋብ ሲነን ካብ ደገታት ግን ዝወሃብ ዝነበረ ንቢቢሲ ንኣልጀዚራ ኣብ ዲያስፖራ ዝነበረ ማሕበረሰብና ዘርእዩ ዝነበረ ተሓጓስ ምስ ናይቲ ህዝቢ ትግራይ ዝነበረ ተሓጓስ ክግለፅ ተሎም በቃ ፍሉይ እዩ ነይሩ ንክትገልፆስ ብጣዕሚ ዝከብድ ኣቀባብላ እዩ ነይሩ ናይቲ ህዝቢ ኣብቲ ዓለሳ እቶም ሰራዊት ለይቲ ሰዓት 11 ይመስለን እንተዝተጋግየ ናብ 21 22 ዘውግሕ ተሰሊፎም ብታይም ዝበሃላ እዘን ተሰሓቢ ተሰሊፎም ክሓልፉ ከለዉ ሰብ ካብ ገዝኡ ወፂኡ ምሽጥቐምሽ ገይረን ዝወፅእ ኣዴታት ኣነ ዝረኣኹም ብዓይኒ ነቲ ሰራዊት እሱ ንክሪኣሲ እቲ ተሓጓስ እሱ ስለዝበረቐ ማለት ካልኣይ ተፈጢሩ ኢለክ እቲ ተሓጓስ እሱ ስለዝረኣያሲ ምሽጥቐምሸን ገይረን ሰብስ ቆምጣ ስረ ገይሩ ጥራይ ዝባኑ እዘን ክላክና ገብራ ስለዝሓልፋ ዝነበራ ተንማኸ ወፂት ሰብ ተረዲእክለ ናብ ፀርግያ ግትር ክብል ከሎ በቃ ጥራይ ዝባኑ ኮይኑ በቃ ናይ ማንዲ ብዓይንና ርኢና ሰራዊት ናይ ማንዲ ፀሓይና በሪቕልና ናይ ማንዲ ወጊሕና ዝበለሉ ሰዓት እዩ ነይሩ ስለዚ ንዘን ኣዴታት እዚኣተን ጥራይ ዝባነን ማለት ምሽጥቑ ምሽቲ ገይረን እዞም ሰብኡት እውን እዞም ቆልዑ ጥራይ ዝባኖም ኮይኖም እናተጓትቱ ኣብ ፅርግያ ኮይኖም ከጣቕዑ ክርኢ ከለኹ ፍልይ ዝበለ መዓልቲ ነይሩ ማለት ውሽጠይሲ ዝኾነ ተሓጓስ ልዕሊ ተሓጓስ እዩ ነይሩ ትሽዑ ዕለት እታ ዝበረኸት እዚኣ ነይራ ካሊእ እውን ብዙሓት ነይሮም ምግላፅ ዝኸብድ ስለ ዝኽእል ኣብ ሽዑ ዝነበረ ሕዚ ለይልካ ምሕሳብ ከቢድ እዩ ብጣዕሚ ዳርጋ ብጣዕሚ ወሪድ ነይሩ ከም ፍርቂ ደረጃ ኮይንካ ትሓስብ ከለካ ሕዚ ክብሪ ዘለዎ ከም ተጋድላይ የኽብረካ እንድዩ ግን ሽዑ ዝነበረ በጭራሽ ሕዚ የለን ብምሉእ እነት ዋላ ይኹን ኩሉ ኣይፀልአካ ገለ ማለት ዘይኮነ ግን በቃ ኣብ ልዕሊ ተጋድላይ ዘለዎ ክብሪ ቀኒሱ እዩ ብምንታይ ተባሂሉ ያው ናይ ባዕሉ ፕሮሰስ እኒአዎ ብመራሕቲ ደረጃ ቁፅሪ ሓደ እኮ ተጋድላይ ክትክበር ተኮይኑ ካብቶም መራሕቲ ተጋድላይ ዘለዎ መረኣያ ቅቡል ዝኾነ ወይ ከኽብርዎ እኒኦም ንሳቶም ካልኣይ ከም ተጋድላይ ባዕልካ ክትከባበር እኒአካ ብዙሕ ፕሮሰሳት እኒአዎ ካልኣይ ተጋድላይ ክክበር ተኮይኑ ንተጋድላይ ዝግቡኡ ነገራት ክግበረሉ እኒአዎ እሱ ተተገይሩ እዩ ተጋድላይ እናተኸበረ እናዓበየ
እንትን ክኾን ዘለዎ ሕዚ ግን ተጋድላይ ክብሪ ያን ያህል የለን ማለት እዩ የለይ ብጣዕሚ ይቐንሱ ኣብዚ ክሽዕ ነበረ ብጣዕሚ ደስ በሃሊ ነይሩ ሕጂ ግን ብጣዕሚ ይቐንሱ ናይ TDF ክብርና እዚ መለስ ደስ በሃሊ ነይሩ ሕጂ ክልተ ዓለም ኢና ከምኡ ክለክት ኣለኹ እንታይ እዩ ትሽዑ ዝነበረ ክብሪ ትሽዑ ዝነበረ ሓበን ትሽዑ ዝነበረ ትግራዋይ ወይ ከዓ ናይ TDF ክብሪ ፍሉይ ብጣዕሚ ፍሉይ ካብ መጠን ላዕሊ ማለት እዩ ካብቲ ቃላት ንገልፆ ንላዕሊ መድሕኑ እውን ስለ ዝነበረ ሰራዊት እሱ ማለት እዩ ሕዚ ኣሎ ዶ ተልክኒ ብዝተፈላለዩ ምክንያታት ብናይ ፖለቲካ ሸርሒ ብናይ ፀላኢ ፕሮፓጋንዳታት እቲ ኣሽዑ ዝነበረ ክብሪ ሕዚ ብዙሕ የለን ማለት ንባዕልካ እውን ክስካብ ዝስምዓካ ማለት እዩ ትሽዑ ዝነበረ ክብሪ ፍሉይ ነይሩ ሕዚ ተጋድላይ ክትብል ከለካ ኣብቲ ህዝቢ ወላ እቲ ዝኣክል ክብሪ ተቐንጢጦ ማለት ኣይኮነን ክብሪ ዝጅምር ካብ መንግስቲ እዩ እቲ መንግስታዊ ኣካል ነቲ ተጋድላይ ከኽብሮ ተሎ እቲ ህዝቢ የኽብሮ እቲ ሕዚ ግን ኣብቲ ከምቲ ንፈልጦ ዓድና ብዝተፈላለዩ ናይ ፖለቲካ መዋጥር ስለ ዘላ እቲ ፖለቲካ መዋጥር ድማ ናብቲ TDF ከም በትሪ ወይ ከዓ ከም መጠቐምያ ገይሮም ስለ ዝጥቀምሉ ነቲ ሰራዊት ክብሩ ወይ ከዓ ክብሩ ንክቕንስ ዝገብሩ ዘሎ መስርሕታት ኣለዉ ኣብዚ ተታሒዙ ግን ገልፆ ዝደሊ እንታይ እዩ ናይ ፀላም መስርሕ እውን ኣሎ ፀላ እውን ዓርሱ ዝኸኣለ ነቲ ናይ TDF ሓይሊ ሽሙ ኣብ ምፅላም ብዝተፈላለዩ ፕሮፓጋንዳታቱ ብፊልሙ ጀሚሩ ሳዒርና ኣሎ ከም ሳዕረ ገይሩ እስካብ ፊልም ምስራሕ ናይ TDF ጅግንነት ከም ናይ ባዕሉ ጅግንነት ገይሩ ኣብ ምስናድ ዓርሱ ዝኸኣለ ናሱ እውን ታራ ይቕምጥ ስለ ዘሎ እቲ ክብርና እቲ ናይ ተጋድላይ ክብሪ ንክቕንስ ይፅዕር ኣሎ ዘርእየካ ድማ ስንፍና ናይቲ ሰራዊት ኢለ ዝሓስብ በግለይ ከማነ ከም ሰራዊት ባዕለይ ተሓታቲ እየ እዚ ምክንያቱም ክብርና ክንስንድ ክብርና ክንገልፅ ክብርና ክነፋልጥ ተዘይከልና ወይ ከዓ ጅግንነትና ክነፋልጥ ተዘይከልና ምስቲ ህዝብና ኮይና ማንም መፅኡ ክስንደና ዝኽእል ጅግንነትና ካሊእ ሰብ ኩሉ ይኽእል ህዝቢ ትግራይ ዝምልከት ጅግንነት እስካብ ዝኾነ ሰዓት እና ናይ ፀላኢ ፕሮፓጋንዳን ናይቲ ፖለቲካ ሕማቕን ተሓዊስዎ እቲ ሕዚ ኣብ ሰራዊት ዘሎ ክብሪ ንእሽተን ክቕንስ ክኢሉ እየ ዝግምት ትሽዑ ነበረ ተጋዳላይ ክብርን ሕዚ የለን ማለትስ ቀኒሱ እዩ ኣፃልንቲ ዘሎ ተጋዳላይ ጠንኪሩ ከሕውሕውና ከምቲ ዝነበሮ ፍቕርን ተኣሽሙን ክቐፅል ትምኒተ ይገልፅ ከቢድ ካብዚ ሓር ቀንዚ እንደውም ዝኽእለካ ከለኹሲ ሽዑ ዝነበረ ተጋዳላይን ሕጂ ዝኒአ ተጋዳላይ ብጣዕሚ ዘናድደካ እዩ ስለምንታይ ተጋዳላይ ሽዑ ዝነበረ 2013 ፍርቲ ተጋዳላይ ዝብል ቃል ንባዕሉ ክስማዕ እንተሎ ሰውነት ቫይብሬት ይኸውን ነይሩ ይቆሮ በቃ ልዕሊ ምሕር ክብሪ ስለ ዝነበረሲ ይቆሮ ይፈርሕ በቃ ተጋዳላይ ክርኢ ተሎ ገለገሊ በቃ ኣይምጥንን ሰላም ንክለኳስ ኣይምጥንን ኢሉ ይፈርሕ ነይሩ በቃ ብጣዕሚ የኽብሮ ካብ መጠን ዓቐብ ስለ ዝነበረ ኣብ ልዕሊ ኣብ ትሕቲ ፈጣሪ ኮይኑ ንህዝቢ ትግራይ ዘድሕኖ TDF ዝበሃል ሓይሊ ወይ ከዓ ተጋዳላይ እዩ እዚ ተጋዳላይ ብማንም ክለዓል ብማንም ክናሽ ዘይግብኦ ዝነበረ ተጋዳላይ ሕጂ ኣብ ሰዓት እዚ ኮይና ክንሪኦ ተለና ግን ዝረብሕን ዘይረብሕን ማንም ሰብ ተጋዳላይ ስም ተጋዳላይ ክንቋሽ ተሎ ንነብስስ የንቋሽ ኣሎ ማለት እዩ ኣነ ከምና ኣነ ማለት እዩ ተጋዳላይ ዘናእስ ተጋዳላይ ዝሕስር ተጋዳላይ ዝፀርፍ ንባዕሉ ሕሱር ንባዕሉ በቃ ዘይረብሕ ሰብ እዩ ኢለ ዝኣምን ማለት እዩ ስለምንታይ ተጋዳላይ ኣብ ትሕቲ ፈጣሪ ኮይኑ ኩሉ ፀገማት ተፃዊሩ ናይ ውልቃውን ናይ ቤተሰቡን ናይ ደቁን ኮታስ ፍቅሪ ይኹን ካሊእ ራሕሪዑ ምእንተ ህዝቢ ትግራይ ደው ዝበለ እዩ ምእንተ ዓዱ ምእንተ መንነቱ ምእንተ ክብሩ ኢሉ ደው ዝበለ እዩ ስለዚ ነዚ ተጋዳላይ እዚ ምንኣስ ነዚ ተጋዳላይ እዚ ኣብዚ ሕዚ ሰዓት ዝኒአ ዘይግብኦ ክብርታት ዝወሃብ ዘሎ ዘይግብኦ ፀርፍታት ዝወሃብ ዘሎ ብጣዕሚ ዝወረድና ኮይና ከም ዘለና እዩ ዝርድአኒ እዚ ሓደ ሓደ ዘይረብሑ ሰባት ናይ ፖለቲካ ድሌት ናይ ሓደ ሓደ ስልጣን ድሌት ዝገብርዎ ዘሎ ክኾን ይኽእል እዩ ነቲ ተጋዳላይ ኣብቲ ሽዑ ዝነበረ ቃላት ኣብዚ ሕዚ ዝኒአ ቃላትን ብጣዕሚ መሕዘኒ እዩ ኣነ ብሓቂ ብጣዕሚ ይስምዐኒ ክሳብ ማለት ተጋዳላይ ኢለ ሕጂ እውን ይኹ ተጋዳላይ ግን ብጣዕሚ እዩ ዝናድድ ተጋዳላይ ፀርፍ ክርኢ ከለኹ ውሽጠይ ብጣዕሚ ብብሶት እዩ ዝመልእ ብለን ተጋዳላይ ፀርፉ ዘለኹም ወገናት ሕጂ እውን ልቢ ተትገብሩ ናብ ልብኹም ተትምለሱ ተጋዳላይ ዘኽብር ህዝቢ ተዘይሃልዩ ተጋዳላይ ዘኽብር ሰብ ተዘይሃልዩ ኣነ እንድዒ ገደልካ ኣትዮ ክብለ ዝደሊ ኣይኽብሮን ብፍፅም ማለት ህዝቢ ትግራይ ኣብ ትሕቲ ፈጣሪ ተጋዳላይ ኢለ ዘኽብራ
ተጋዳላይ ዝፀርፍ ተኮይኑሲ ዋላ ፋሕዚት ዝዓዲ እዚኣ ኣትይክሎ እንተጋዳላይ ዘየኸብር ተኮይኑሲ ታይ ይኸለ ክንደይ ሓፀራ እዩ ትንፋስ እዩ ክንደይ ትንፋስ ሕሊፍስ ክንደይ ትንፋሳት ከም ዘለዎ ንክቕፅላ ዝገበረ እዩ ብዙሓት ትንፋሳት ኣይተሪፍን ብዙሓት ትንፋሳት ከዓ ሕሊፉ እዩ እዚ ተጋዳላይ እዚ ድዩ ዝግብኦ ነይሩ በዓልትና ውሽጥና ይመስከር ቀጻሊ ክኾን ኣለዎ እዚ ክንገብሮ ንኽእል መጀመርያ ዓርስና ኢና ክንረጋጋእ ንኽእል ማለት ኣብ ዘለናዮ ኮይና ክንሓስብ ኣለና መጀመርያ ክንረጋጋእ ኣለና እንታይ ንኾን ኣለና ማለት እንታይ ኢና ንኾን ዘለና ትማሊ ካሊእ ነርና ሎማዓንቲ ፅባሕኸስ ናብ ምንታይ ንኸድ ኣለና ብጣዕሚ ናብ ዝኸፍአ ኩነታት ከም ንኸድ ዘለና ኮይኑ እዩ ዝስምዓኒ ሽሩስ ተጋድላይ ኣየኽበርካን ማለት ኦልሬዲ ናይ ምንባርካ ትርጉምስ በቃ ትጠፍእ ኣለኻ ኮይኑ ኣነ ከም ኣነ ክሓስብ ተለኹ ተጋድላይ ኣይኽበርካን ማለት ኦልሬዲ መፂት ትማሊ ካብ ምድሪ ክጠፍእ ኣለዎ ካብ ምድሪ ጥራሕ ዘይኮነሲ ካብ ትሕቲ መሬት ኣዕፅምቶም እውንሲ ተፈርፊሩ ወፂኡ ነበረያ ነበረ እውንስ ክህሉ የብሉ ነበረያ ነበረ እኳስ ከይበሃሉ ከም ዝበሉ ብሄረ ትግርኛ ዝበሃሉ ወይ ከዓ ህዝቢ ትግራይ ዝበሃሉ ነይሮም ከይበሃሉ ዝኣክል ተሰሪሑ ፕሮፓጋንዳ ነዚ ደርዕምዕም ኣቢሉ ነዚ ዛረብ ዝነበረ ኣካል ዝሰዓረ ትድኤፍ ዝበሃል ሓይሊ ምድራዊ ንጉሲ ከመይ ጌርካ ኢኻ ተቋሽሽ ነታ ዝነበረት ናይ ሸዓ ክብሪ ናፍታ ዝነበረት ናይታ ሸዓ ክብሪ ክመፅእ ክእል ኣለዎ እዚ ድማ ናይ ኩሉና ሓላፍነት እዩ ና መንግስቲ ይኹን ና ህዝቢ ይኹን ና ትድኤፍ ባዕሉ መጀመርያ ክኸብር ነቲ ዘየኽብሮ ኦልሬዲ ፅባሕ ንጎ በዓል ከም ዝሓስር ይፈልጥ ዜሮ ዜሮ እኮ ናባና እኮ ይምለስ ኣለዎ ሓደ ሓደ ከም ትማሊ ምሸት ከም ትማሊ ናፀርፍዎ ዝመፅእ ነበሩ ንትድኤፍ ሕጂ እኮ ሓፊሮም ይምለሱ ኣለዉ እዮም ኣብ ጌጋ መንገዲ ኢና ነርና ብገንዘብና ተዓሰቡ ድዮም ዘይኮነ ርዲት ሒዞም ድዮም ካሊእ ክኾን ይኽእል ሕጂ ግን ናብ ልቦም ዝምለሱ ሓደ ሓደ ሰባት ኣለዉ ስለዚ መጀመርያ ከም ሰብ ክንሓስብ ኣለና ከም ሰብ ሓሲብና ነቲ ክብርና ባዕልና ሰሓፍ ክነብሎ ኣለና ብፍላይ ትድኤፍ ዝበሃል መጀመርያ ንባዕሉ የኽብር ድሕሪኡ እቲ ህዝቢ ከይፈትዎ ከኽብሮ እዩ እቲ ህዝቢ ክብለካ ከለኹ እቲ ኣብ ልዕሊኡ ሓደ ሓደ ህዝቢ ኢና ኢሉስ ኣካል ህዝቢ ኢና ኢሉስ ንትድኤፍ ንህዝቢ ንምንፃል ዝገብር ዘሎ ኣካል ማለት እዩ ናይ ኩልና ሓላፍነት ኮይኑ ክብርና ናብቲ ዝነበሮ ንክምለስ ክንፅዕር ክንክእል ኣለና ከም ሚድያታት እውን ኩሉ ክፅዕር ክኽእል ኣለዎ ዓበይቲ ሚድያታት እውን ክሰርሑ ኣለዎም እየ ዝብል ኣነ ኣብ መጨረሻ ዝሕልፎ መልእኽቲ ሃልዩ መጀመርያ እንኳዕ ንመላእ ህዝቢ ትግራይን መላእ ኣብ ደገ ዝነብሩ ዲያስፖራ ተጋሩን ናብዚ ክብርቲ ዕለት ሰኔ 21 ብሰላም በፂሕኩም ክብል ይደሊ ካልኣይ ሰኔ 21 ከምቲ ዝረኣናዮ ብዙሕ ጅግንነት ዝፈፀመ እንትን ስለዝኾነት ከም ህዝቢ ኣብ ናይ ጥፍኣት ቦታታት ኢና እኒአና ሕዚ ቆም ኢልና ጠጠው ኢልና ንሓስበሉ ዝግባእ ነገራት እኒአውና ትግራይ ከመይ እዩ ዘዋፅኣ ኢልና ብደንቢ ክንሓስብ እኒአና ከም ህዝቢ ከም ተጋደላይ ከም መራሕቲ ይኹኑ ጠጠው ኢልና ብዛዕባ ትግራይ ለዋፅኣ ክንሓስብ እኒአና መሬትና በረቶ ተታሒዙ ዘሎ ህዝብና ኣይተመለሱን ዘለዎ ብዙሕ ብዙሕ ችግራት እዩ ዘለዋ ትግራይ ሕዚ ከም ህዝቢ ጠጠው ኢልና ክንሓስብ እኒአና ሓደ እዚ መልእኽቲ ክሕልፍ ይደሊ ካልኣይ ሕዚ እውን ኣብ ካሊእ ቃልሲ ኢና ዘለና መሬትና ክንምልስ ህዝብና ክንምልስ እንድሕር ኮይና ሓድነት የድልየና እዩ ምስ ትግራይ ሕዚ ሓደ ዝኾነሉ ህዝቢ ኣብ ብዙሕ ችግር እዩ ዘሎ ከም ህዝቢ ሓደ ኮይና መሬትናን ተመዛበልትናን ትግራይ እውን ሰላም ሓልያ ኣብ ዝሕሸ በራኸ ንክትከይድ ከም ህዝቢ ሓድነት ክህልየና እኒአዎ ይብል ደጊመ ሕዚ እውን እንኳዕ ሰኔ 21 ብሰላም በፂሕኩም ክብል ይደሊ ውፅአት ተጋደልቲ ብሓቦ ብኽካብያ ንቐፃሊ ሰላም ኮይኑ ዓራብ ንወፅአሉ ሰላም ደስታን ንነብር ይብልና يغنيلي بمجمرة درجة نملأ حزب تግራይን ኣብ ውሽጢ ዓዲ ኣብ ትግራይ ዘሎን ከምኡውን ኣብ ደገ ዘለው ዲያስፖራን ነታ ክብርቲ ዕለት ሰነ 21 ካብቲ ፀበባን ክባን ኣውፅያ ዘበሰረትና ዕለት እንኳዕ ኣብፅሕኩም ክብል ይፈቱ ካብኡ እውን ንቐፃል ድማ ንብፆተይ ኣብ በረኻ ዘለው ፍረ ፀማኹም ወይ ከዓ ፍረ ጅግንነትኩም ዝኾነ ሰነ 21 ኣብፅሕኩም ክብል ይፈቱ كحلف فوز دل ملفتي تايو كم تنيشان عنتو ጫፍ ጫፍ ክነግረክ ዝነበርኩ ታሪክና ንሰንድ ጅግንነት ኣብ ርእሲ ይስራሕ ጅግንነት ኣብ ርእስና ስለተሰርሐ ይውን ፀላኢ 360 ዲግሪ ከቢብና ክነውጉዶ ብቐሊሉ ብዘይ ምን መሳርሒ ንሱ ምስ ማተርያሉ ምስ ጋዕ ገልጠሙ ምስ ናይ ብዙሓት ሃገራት ሓገዛት ክነውጉዶ ዝኽእልና
ስለዚ ሳዕራይነት መንፈስ ኣብ ርእስና ክንሰርሕ ኮይና ድማ እቲ ዝነበረ ሳዕራይነት መንፈስ ኣብ ርእስና ብዝተፈላለየ ብሚድያ ክኾን ይኽእል፣ ብቲያትር ክኾን ይኽእል፣ ብፊልም ክኾን ይኽእል፣ ብሙዚቃ ክኾን ይኽእል ክስረፅ ኣለዎ። ምክንያቱም ንሕና ሓቀኛ ታሪክና ንሰንድ ዘለና እዚ ሓቀኛ ታሪክ እኳ ንክስንዱ ይጓዩ ኣለዉ ፀላእቲ። ዝረኣናዮ ፊልሚ ነይሩ እዩ እናት ሃገር ገለገለ ዝብል ፊልሚ ካብ ፀላእ ዝተበለ ታይነት ትድኤ ፈንቋሽሽካ ናይ ባዕልካ ጅግንነት ምጉላስ ዝግበር ዝነበረ ከይዲ ንሕና ግን ምስ ታሪክና ምስ ጅግንነትና ታሪክና ሰኣን ዝስንዶ ፀላእ ክጥቀመሉ በሪ ንኸፍት ኣለና። ኣብዚ ንኩሉ እየ መልእክቲ ዘሕልፍ ህዝቢ ትግራይ ይኹን ከም ሓፈሻዊ ኩሉ ማለት እዩ መንግስታዊ ኣካል እውን ይኹን ምክንያቱም መንግስታዊ ኣካል ድርሽኡ ሰኣን ንምውፃእ ታሪክ ኣይስነድን ዘሎ እቲ ከያኑ እውን ንኸይስንድ ካብ መንግስታዊ ትካል ይኹን ካብቲ ሕብረተሰብ ዝረኽቦ ሓገዝ ማተርያል ወይ ዝተፈላለዩ ነገር ስለዘየለ ታሪክ ኣይስነድን ዘሎ። ስለዚ እዚ መልእክቲ እዚ ሓፈሻዊ ህዝቢ ትግራይ ይምልከተኒ እዩ ዝብል ቅያ ጀግንነት ሰራዊት ትግራይ ንክስንድ ክረባረብ ኣለዎ እዩ ናተይ መልእክቲ። ንከያኑ እውን ነቲ ህዝቢ እውን ነቲ መንግስቲ እውን ንሓደ ወገን ትገድፎ ናይ ምስናድ ከይዲ የለን። ስለዚ ናተይ መልእክቲ እዚ ኮይኑ ኣብቲ ናይ ምስናድ ካብ ብምፃል ድማ ሓድነትና ኣስጢምና እቲ ዝነበረ ክብሪ ተጋድላይ ንክንምልስ ከም ህዝቢ ከም ተጋሩ ክንዓሲ ኣለና ሓደ ይብል። ኣብ ዲያስፖራ ዘሎ ይኹን ኣብ ትግራይ ውሽጢ ዘሎ ትግራዋይ ኩሉ ሓድነቱ ኣስጢሙ እቲ ማእገር ዓዲ ዝኾነ ትድኤፍ ኣብ ምጥንኻር ማለት ሓይሊ ተሃሊካ ኢኻ ማንም ዓዲ ክፈርሐካ ይኽእል ሓይሊ ተሃሊካ ኢኻ ሕቶኻ ክምለሰልካ ዝኽእልና ኣብቲ ናይ ሰራዊት ትግራይ ምጥንኻር ብዝተፈላለየ መንገዲ ፀለመ ዝካየድ ዘሎ ንሱና ወገርና ኣብቲ ናይ ሰራዊት ትግራይ ምጥንኻር ንዕሰል እየ ዝብል። ደጊመ ድማ ንመላእ ህዝቢ ትግራይን ንሰራዊት ትግራይን ከምኡውን ዲያስፖራ ትግራይን እንኳዕ ናፍታ ፀላኢ ፀራሪጋ ዘውፀት መዓልቲ ሰኔ 21 ኣብፅሐኩም። መጀመርያ ክብሎ ዝግባእ ነይሩ ነዚ ዕለዚ ዘብፅሐና መጀመርያ እንኳዕ ኣብፅሐና ብምሉእኹም ትዲኤፍን ከምኡ እውን ኣብ መላእ ኩርናዕ ዓለም ዘለኹም ዲያስፖራ ማለት ኣብዚ እጃም ናይ 21 ፍርቂ ቃልስናታቶም ኣብ ዓለም ስምና ትዲኤፍ ዝበሃል ሓይሊ ኣሎ ወይ ከዓ ህዝቢ ትግራይ ጭፍጭፍ ኣሎ ኢሎም ዝቃልስ ዝነበሩ ምሳና መን እዮም? ዲያስፖራ ዝበሃል እዮም። ትግራይ ዲፈንስ ፎርስ ይኹንስ ናይ ትዲኤፍ ዝበሃል ሓይሊ ምቃል እዮም ንሳቶም ብጣዕሚ ተቃሊሶም ዋላ ብረት ሒዞም ይቃልሱ እምበር ኮይኑ ብጣዕሚ ተቃሊሶም እዚኣቶም ሕጂ እውን ሓድነትና ናብ ንብሩ ክመፅእ ክፅዕሩ ኣለዎም። እሱ ጥራሕ ዘይኮነ ተመዛበልቲ ኣለውና ንሳቶም ንክምለሱ ክፅዕሩ ኣለዎም። ትዲኤፍ ብፆትና እውን ብጣዕሚ እየ ዘመስግነኩም ብፍላይ ክብሪ ዝኸፈሉ መስዋእትነት ዝኸፈሉ ኣብ መዓልቲ ሰማዕታት ኣጋ ሓሊፍና ኢና ዘለና ዘለኣለማዊ ክብርን መጎስን ንዖም እናበልኩ ነቶም ዝተወግኡ ተጋደልትና እውን እናመስገንኩ ብሓፈሻ ድማ ንህዝቢ ትግራይ ልቢ ገይሩ እታ ፅባሕ ንጎ ትምስረት ወይ እታ ፅባሕ ንጎ ንብህጋ ሃገረ ትግራይ ንብል ኩሉ ግዜ ንኣኣ ንምምስራት ሓድነትና ኣስጢምና ተኸባቢርና ይህን ይህን ተባሂልና ናይ ሓደ ሓደ ውልቀ ሰባት ፕሮፓጋንዳ ከይሰማዕና ናብ ሓደ መፂና ተቃሊስና ህዝብና ውሒስና መንነትና ኣኽቢርና መረበትና መሊስና ሓንቲ ውሕስ ዝኾነት ዓባይ ትግራይ ንምምስራት ዝከኣለና ክንረባረብ ኣለና እዩ ዝብል ዘለኣለማዊ ክብርን ሞገስን ድማ ነቶም ጀጋኑ ሰማዕታትና ናይ ዝወለደን ናይ ሕሉፍ ኣቦታትና እንትብል ይደሊ